ሰላም ሰላም ክቡራት ኣሕዋት፣ ከመይ ውዒልኩም? ሎማዓንቲ ድማ ሓንቲ ንእሽተይ መደብ ሒዘልኩም መፂአ ኣለኹ። ሓንቲ ኣፕ እያ ማለት እዩ። እዚኣ ብፍላይ እዛ ኣፕ እዚኣ ቀንዲ ብፍላይ ንተጠቀምቲ ማኪና ማለት እያ ጠቃሚት። እቲኦም ማኪና ዘለኩም እያ ቀንዲ ክትጠቕመኩም ትኽእል ማለት እዩ። ግን ከርእየኩም እየ እንታይ ዓይነት ኣፕ ምዃና። ሕጂ ኣብ ኣፕ ስቶር ኸድና ክነውርዳ ኢና ማለት እዩ። ዊዝ ኢልና ምፅሓፍና ኣብ ኣፕ ስቶር ልክዕ ኣነ ምፅሕፈልኩም ዘለኹ ማለት እዩ። ድሕሪ ኣነ ኦረዲ ኦፕን ጥራሕ ክብላ ኣውሪድያ ስለ ዝኾንኩ ማለት እዩ። ከምዚ ትመስል እቲ ኣፕ ማለት ምስ ከፈትና ከምዚ ዓይነት ጣሽሙ መፀና እዩ ማለት እዩ። ልክዕ ኣበይ ከም ዘለኻ ገለ መሊኣ ትርእየካ ኩሉ ግዜ ምስ ከፈትካ ማለት እዩ። እዚ ኣፕ እዚኣ ካብተን ካልእ ፍልይ ተብላ እንታይ ኣሎ ኣብ ቅድመኻ፣ ፖሊስ ድዩ ዘሎ፣ ብዝሒ መኻይን ድዩ ዘሎ፣ ድኳውንቲ ድዩ ዘሎ፣ ዝኾነ ነገር እንዳሓበረትካ እያ ትኸይድ ማለት እዩ። ከምኡ ልክዕ ኣብዚ ፓርኬሪንግ ተሃሪንካ ድማ ፓርኬሪንግ ኣብ ከመይ ኣብ ከባቢኻ ዘሎ ፓርኬሪንግ ክትርኢ ትኽእል ኢኻ ማለት እዩ። ከምዚ 0.1፣ 0.2፣ 0.3 ኪሎ ሜትር ካባኻ ርሒቑ ፓርኬሪንግ ከም ዘሎ ከዓ ትሕብረኒ ኣላ ማለት እዩ። ኣብኡ ሃሪምና ድማ ብሓፂር ክንከይድ ንኽእልና ማለት እዩ። ንኣብነት ሓንቲ ካብዚ ፓርኬሪንግ ክፍትነልኩም እዩ። ኣብዚ ዮሃንስ ሆፍ ዝብል ዘላ ማለት እዩ። ኣብኡ ተሃርማ ድሓር ሾርት ብላ ማለት እዩ። ከምዚ ጌርና ሳረምናያ 2 ደቂቕ 260፣ 250 ወይ ድማ ሜትር ካባና ርሒቑ ኣላ ሓንቲ ፓርኬሪንግ ትብለና ኣላ ማለት እዩ። ፓርኬራ ክንገብራ ማለት እዩ። ብቕልል ዝበለ ክንከይድ ንኽእልና ማለት እዩ። ብዙሕ ዓይነት ነገራት፣ ንኣብነት ነዳዲ ክንመልእ ንኽእል፣ ኣብዚ ናይ ነዳዲ ምልክት ዘሎ ኣብኡ ንሃርማ ማለት እዩ። እንታይ ዓይነት ነዳዲ ኢና ክንመልእ ደሊ ንዓና ይምልከት ማለት እዩ። ግን ዝተፈላለዩ ዓይነት ነዳዲ ከም በዓል ኦኮ 8፣ ብዙሕ ዓይነት ናይ ነዳዲ መምልእ ኣሎ ማለት እዩ። ከምኡ ድማ እዚ ድማ በዛ ኣፕ ጌርና ዳይሬክት ኣብ ማኪናና ኮፍ ኢልና ከለና ሃሪምና ናብ ባዕላ ክትወስደና ትኽእል እያ ማለት እዩ። ሕጂ ብቕልል ዝበለ ኣብ ደስ ዝበለና ቦታ ከድና ክንመልእ ንኽእል። ከምኡ ድማ ንኣብነት ኣብቲ ላዕሊ ከዓ ሬስቶራንት ንሃለ፣ እቲ ማንካ ፋርኬታ ተደራእሞ ማለት እዩ። ማክዶናልድ ንሃለ፣ ካልእ ዓይነት ዝተፈላለዩ ዓይነት ብዙሕ ሬስቶራንታት ኣሎ። እስኻ ጥራሕ ትፅሕፈላ ኢኻ፣ ባዕላ ትወስደካ ማለት እዩ። ኣበይ ናይ ሬስቶራንት ትደሊ ትወስዳ። ንኣብነት ሕጂ ኣነ እቲ ማክዶናልድ ክፍትነልኩም እየ ማለት እዩ። ማክዶናልድ ተረንከ ሾርት ብላ ኣርእየኒ ማለት እዩ። በዚ ናይ ዝዓዲ ቋንቋ እዩ። ድሓር 4 ደቂቕ ትብለካ ኣላ፣ 1.8 ኪሎ ሜትር ካባኻ ርሒቑ ኣሎ፣ ኣነ ካብ ዘለኹ ማለት እዩ። ልክዕ ክንደይ ርሒቑ ኣሎ ካብቲ ናትኩም ከዓ ትሕብረኩም ማለት እዩ። ስለዚ ብጣዕሚ ብጣዕሚ ኣዝያ ጠቓሚት ኣፕ እያ። ኣነ ማኪና ክሕዝ ከለኹ ይጥቀመላ እያ ብጣዕሚ ኣዝያ። ከምኡ ድማ ካፈቴራ እውን ህለ ኣብዚ ብልክዕ ብተመሳሳሊ ከምኡ ክንጥቀመላ ንኽእል ኢና ማለት ከምቲ ካልእ ዘርኣኹም። እቲ ቀንዲ ግን ንሱ ይኾንኩን ኣነ ተገዲሰሉ። ብርግጽ እቲ ፓርኬሪንን እቲ ቅድመኻ ዘሎ ነገራት ተርእየካ ኣነ ቀንዲ ተገዲሰ ክትርእይዎ ደልየ ዘለኹ ማለት እዩ። ልክዕ ኣብ ጽርግያ እናዘወርካ ክትሪኦ ከለኻ ንኣብነት ፖሊስ ትደሊ ዲኻ ዋላ ትራፊክ ዝኾነ ነገር ኣብዚ ንሃለካ ማለት እዩ። ልክዕ ኣብዛ ሰማያዊ ትሪእዋ ዘለኹም ምስ ሃረምኩማ ንኣብነት ፖሊስ ክንሃርማ ኢና ሕጂ። ኣብዚ ፖሊስ ትሃርማ ትኽእል ኢኻ። ሽዑ ፖሊስ ምስ ሃረምካ ዝኾነ ነገር ስኻ የጋጥመካ፣ ክትድውል ጸጊምካ ዝኾነ መቸም ፖሊስ ኣብዚ ኮንካ እስኻ SMS ክትጽሕፈሉ ትኽእል ማለት መልእኽቲ ክትሰደሉ ትኽእል ኢኻ። ልክዕ ኣብዚ ማኪና ኮፍ ኢልካ ከለኻ በዚኣ ማለት እቲ ናይዚኣ ብጣዕሚ ደስ ዘብል ነገር ማለት እዩ። ኣብዚ ንሃለ ልክዕ ኣብ ከምዚ ዓይነት ከምዚ ቦታ ኣለኹ እሞ ዝኾነ ሓደጋ ኣጋጢሙኒ ኢልካ ፖሊስ ክመጻካ ክትሓትት ትኽእል ኢኻ ማለት እዩ። ሕጂ ንኣብነት ካብዚ 150 ሜትር ርሒቑ ኣሎ ፖሊስ ይብለኒ ኣሎ ካብ ጥቓይ ማለት እዩ። ኣነ ካብ ዘለኹ ልክዕ ኣብ ስቶክሆልም ማለት እዩ። ከምኡ ድማ ንፖሊስ እውን ቴሌፎንካ ጽሒፍካ ኣብዚ ክድውልካ ከም ዘለካ ክትገብር ትኽእል ኢኻ ማለት እዩ። ልክዕ ኣብዛ ማለት እዩ። ኣብዚ ናይ ፖሊስ ምስ ኣተና ሰንድ ቴሌፎንካ ጸሓፎ ዝብል ኣሎ። ኣብኡ ኣቲኻ ቴሌፎንካ ንስኻ ትጽሕፈሉ፣ እቲ ፖሊስ ክድውለልካ ይኽእል እዩ ማለት እዩ። ወይ ድማ እቲ ተኣሽሙ፣ ወይ ድማ SMS ድማ መድላን ክትጽሕፈሉ ትኽእል ኢኻ ማለት እዩ። ብቕልል ዝበለ እቲ ኣነ ብጣዕሚ ንሱ ደስ ዘበለኒ ነገር እንዳኸድካ ከለኻ፣ ኣብ ዝኾነ መንገዲ እንዳኸድካ ከለኻ፣ ኣብ ቅድመኻ እንታይ ኣሎ ዝኾነ ነገር ትነግረካ ማለት እዩ። ሬስቶራንት ዲኻ ደሊኻ፣ ማኪናኻ ዲኻ ክትመልኦ ደሊኻ፣ ኣብ ዝኾነ ቦታ ዲኻ ዝኾነ ተዕርፍ ደሊኻ፣ ኩሉ ነገር እናረኣየትካ እያ ትኸይድ ማለት እዩ። ስለዚ ንስኻ ኣበይ ኣሎ ሬስቶራንት ወይ ኣበይ ኣሎ እንዳ ካፌ፣ ኣበይ ቦታ እየ ከዕርፍ ገለ ኢልካ ኣይትሽገርን ኢኻ ማለት እዩ። ጥራሕ ኣብኡ ዳይሬክት ትጽሕፈላ ወይ ድማ ቅድመኻ እንዳኸድካ ተርእየካ ትጽሕፈላ ዳይሬክት ትኸይድ ማለት እዩ። ብዙሕ ዘሸግር ነገር የብላን ማለት እዩ። ስለዚ እዛ ቪድዮ እዚኣ ኣዝያ ጠቓሚት ስለ ዝኾነት ኩላትኩም ኣብ ስቶር ከይድኩም ኣውሪድኩም ክትጥቀሙላ ብጣዕሚ ደስ ዝብለኒ። ከምኡ ድማ እዛ ኣውሪድያ ዘለኹ ቪድዮ እንድሕር ፈቲኹማ ኮመንት፣ ላይክ፣ ሸር፣ ሳብስክራይብ ኣይትረስዑ ማለት እዩ። ከምኡ ብኻልእ መደብ ክሳብ ንራኸብ ካልእ ግዜ ሰሰናዩ። ኣብ ካልእ መደብ የራኽበና ማለት እዩ።